ኣባቴዋይ ኣባ ዮሃንስ፣ ከመይ ኢሎም ውዒሎም? ዳሕና ድዮም? እንኳዕ ናብ 2018 ዓመተ ምህረት ኣውፅሖም፣ ኣውፅሐና። እስኪ ዕድሚኦም ክንደይ ይገብሩ ኣባቴዋ? ክንደይ ዓመተ ምህረት ተወሊዶም? 42 ዓመተ ምህረት። 42 ዓመተ ምህረት። 42 ናብ 80 ኣካባቢ ማለት እዩ። 80 ኮነ። ኣብዚ ከ ክንደይ ዓመት ገይሮም? 77 እዩ መፅኦም። 77 እዚኣ ኣትዮም በቃ 77። እዋ። ብድሕሪኡ ካበይ የገልግሉ ነይሮም? ኣበይ ገዳማት፣ ኣበይ ቦታ ነይሮም? የገልግላ እዚኣ ደብረ ገነት ንምኻድ ዲኻ ምርዋፅ? ወገዳማት እባ ትፈልጥዎም ገዳማት? ጻዕዳ ኣምባ እያ። ጻዕዳ ኣምባ። ጻዕዳ ኣምባ ዓመት 12 ገዳማት፣ ገዳመ መርቆሬዎስ፣ ብፁዕ ኣምላክ። ብፁዕ ኣምላክ ኤርትራ ድዮም እዚኦም? ደብረ ዳሞ። ዋልድባ ኸ? ዋልድባ። መንዚ። ሰሜን ሸዋ። ምስ መምህር ወልደ ጊዮርጊስ መኣዝ እዮም ዝፈልጥዎ? ኣብ 77 ኢና ተፋለጥና። ቀደም እውን ይፈልጦም እየ ነይረ፣ ገርዓልታ። ገርዓልታ ናሃለ። ኣብ ቆርቆር ኩሉ ይፈልጦ። በራቒት ኩሉ ይፈልጦ። መስቀል ኣንገባ ይፈልጦ። ኩሉ ነገር እየ ዝፈልጥ ነይረ። ድማ ካብኦም ንዝለዓለ ይፈልጥ። እወ። 3 ዓመት ድዩ 4 ዓመት ተቐሚጡ እዩ። ምስ ኣባሩ። እዚ ልደታ፣ ብምንታይ እዮም ዘገልግሉ ነይሮም? ብቅዳሴ። ቅዳሴ እዮም ዘገልግሉ ነይረ። ግብዝና ደቂ ሓዉ። ቅዳሴ ብግብዝና? ብግብዝና፣ 20 ዓመት ግብዝና። 20 ዓመት ገይሮም? እዚኣ። ብጣዕሚ። ሕዚ እውን ኣብኡ ድዮም እኒኦም? ኣየ፣ ኣብ ናጥሮ